كاب أقل تلفزيون إيرترا عز السلام سنة تقبلوا ز خبركم تخططلتنا كم يتمسيو بأقوى زرا إيرترا حجي لك ساعات شعات تقين له نلو ميسوني عسران حموشتن تكمت تداروا زينا ومسنا روحنا لكم كريمنا لنا أقدم نمكت لكم بخبر زعدم خالد محمد برهان فلما كان لنا بتاعته لوم بستقبر بمرمراتات سلسة زيقاتات بكورونا فيروس ملكافو مكرقاقات نكولو شدوشت دما حاويهم تفانيهم لوم بستقبر مرمراتات سلسة زيقاتات بكورونا فيروس ملكافو مكرقاقات نكولو شدوشت دما تفانيهم عرض زسعبو حماماتن حدقاتاتن نموغار زيقاتات قبو خنكن اعين تخزوترو موياويان مخيروم اب نوزوبا نعفا بمويا سلطنا من اسيادك انسيو تمرقان اب السودان لوعلاوي بايتو بمدسكال خصوص نايوان حدقا دنقاقيتا اوغيجو داعش اب كتما كامبالا اوغاندا نايستفتزم متقعات بومب ملو حلافنت وسيدو اب هاجرات مبرق اوروبا ملكفتي لبدا كوفيد 19 باسكف درجه كمزمهرت حبيرو حبريتا كمينستر طعنا لومي اب ممرمري ماكلات زوبا ماكل بزتغبره ناي لابوراتوري مرمراتات سلسته زيغاتات كبسمرا بكورونا فيروس ملكافوم ترقاقيصلو زغمزيلن كله كورونا فيروس ترخيبوم اب هوسبيتالات زوبا ماكل تعقيبوم كنكن ككبرلهم صنحو شدوشته زيغاتات حاويوم تفانيوم اللوم بز مسرت تغلال قطري بكورونا فيروس تلخفو زيغاتات كسعلومي شدوشته شحن 795 بصيحلوم شدوشته شحن 714 كابزياتهم حاويوم استفانو 45 بموت استفليو 36 دما غنا اب هوسبيتالات تعقيبوم زركوبيوم مينستر طعنا 25 تقمتي 2021 أبزوان زي أب هوسبيتال برهان عيني جنينهم كابزر أي حمامات بقدرة سريد الصعبو كم زخانيهم وياويان تعنا زقلتهم تأفافنة عيني أبقمت بمت هودما نفس وكف زيقا كنت تعينتو خكتاتلن كاب حدقات كتنققن يتوع له وكيل إيرينا يوناتان يعبيو بملكع تسابساب زدالو تحستو أزي برهان اختاروا بيها عرز زسعبو حماماتن حدقاتاتن نموقار زيقاتات عبعلتاو نطفتاتهم كنكنن تنقعن كزوترو كمون وقتاو مرمراتات عيني ككايدو مياويان تقويعم ميديكال دايركتر حقراوي موكس هوسبيتال برهان عيني دكتور كحزاي في الصحتين مس إيرينا أبزكايدوك على محتد عيني أزياتنك أفيت هواس سلازخونت زخونة أب أزرق ينقاسي عبت أقم شلل كبهال كم زي قباء بمحبر أب عينو زينبور مغياح ويك أنزا زستبحالة تقلات إفون أبز قربت تكال تعنا بمخد مخرن حكمنا وردئتن كركب عزخاخيرون كاب كلتشحن إسران كساب سالساي ربعي كلتشحن إسران حدن أبتمو كسو هوسبيتال لعلي 53 شح حمومات تملالي سومن دكي سومن كم تحكمو زقالت الدكتور كحساي كاب زيوم اتوم شحن شو 254 كبيد اتوم شحن 209 دما فوكس متبحتي عين كم تقبر لومن وزيتو عوت مخانون أبرهيوم أبزي هوسبيتالنا بزح عينت أقلقلوتاتي وهاب بحافش أثري أخر لها ناي تمالالست حمومات ممرمر لنا مدقس لنا كفل متبحتي كمستي تمالالستي منصر معك أنديو لابوراتوري ديو كوتا كله تزاد اللي تمال إيه أقلقلوت لنا تدك إسكا حكمنا قرب قوديلو نيريو هندبت زمتسكا ويناي جدن كجبر زلو تزي كوينو تقطري عصب أنا أودي لنا أبز وانا تزي نيرنا أبتي كلت شحن عسران حدن نابنت 936 كسحجتها حكيمهم زلوي أب كلت شحن عسران جن نمو عامد شمون 10 شمون تنيرهم حجز كلت شحن عسران حدن تايدر إيكا
ካች አፕ ንገብራልና እቲ ቁጥርናው እናወሰኸ ኸይዳሎ ኣብ ግዜ ቁልዕነት ዝኽሰት ምሕውላል ዓይኒ ነባሪ ስንክልና ዘስዕብ ጸገም ስለ ዝኾነ ሸለል ክበሃል ከም ዘይግባእ ዝሓበረት ኪላ ሕክምና ዓይኒ ዶክተር ገነት መረስዕ ብወገና ሕብረተሰብ ብሓፈሻ ወለዲ ድማ ብፍላይ ኣብ ዓይንቲ ደቆም ዘጋጥም ተርእዮታት ብደቂቕ እናስተብሃሉ ቁልጡፍ ሕክምናዊ ረድኤት ክረኽቡ ምእንቲ ናብ ትካል ጥዕና ከምጽእዎም ተላብያ ቆልዑት ገና ውልድ መስበሉ ክረአዩ ኣለዎም ዝኾነ ደይንቡር ነገር እንዳሪኦምሎም ቶም ስድራ እቲ ምሕውላል ናይ ዓይኒ ክሕከም ከም ድኽእል ሓንቲ ዓይኒ ክትሕውልል ከላ ገለ ድኽመት ከም ደለዋ ትነግረና ከም ደላ ስለዚ ወለዲ እዚ ተረዲኦም ከዓኒ ስለምንታይ ተሕውልላላ ኢሎም ክትገድፎያ ኢሎም ኣብ ገዛ ኮፍ ምባል ደይኮነስኒ ቀልጢፎም ከምጽዎ ከም ደሎም ቀልጢፎም ሓገዝ ክሓቱ ከም ደሎም ኢና ንብል ሓኪም ዓይኒ ወሃብ ዓብደልቃድርን ነጸረ ኣብ ገብረ ማርያምን ድማ ናብቲ ሆስፒታል ኣብ ዝመጹ ተገልገልቲ ገኒኖም ዝረአዩ ሕማማት ብጉድለት ጽሬት ዝስዕቡ ከምኡውን ግላኮማን ካታራክትን ምዃኖም ብምጥቃስ ተኣፋፍነት ዓይኒ ኣብ ግምት ብምእታው ሓሊፉ ዝረአ ባህላዊ ፍወሳ ካብ ጥቕሙ ጉድኣቱ ስለ ዝዓቢ ወጊድ ክበሃል ኣዘኻኺሮም ጻጥናይ ዓይኒ ድበሃል ኣሎ ግላኮማን እንዶ ንሱን ዳርጋ ሕጂ እንዳበዝሐ ዝኸይድ ዘሎ ሕማማት ንሱ ከዓ ተኸታታሊ ፈውስን ተዘይወሲድካሉ ተኸታታሊ ምክታል ተዘይገርካሉ ዕድል ዝህብ ኣይኮነን ምክንያቱ ቃንዛ ዘይብሉ ዓይነት እውን ስለ ዘሎ ማለት መብዛሕትኡ ቃንዛ ከይገበረሎም ዳርጋ ኣብ ትዕረት ደረጃ ምስ በጽሖም ኣብ ትሕግዞም ዘይትኽእል ደረጃ ምስ መጽሕካ ድመጹ ሕማት እውን ኣለውና መብዛሕትኡ ሕጂ እቲ ሽግር ኮይኑ ዘሎ ንሱ እዩ ኣብ ክንዲ በዘለማድ ሕጂ ናብ ህዝባ ናብቲ ባህላዊ ሕክምናታት ምኻድ ሕጂ ናብ ሕክምና ምኻድ ዝበለጸ ምክንያቱ ኣብ ግዜ እንድሕር ተሓኪሙ ንውሕስነቱ ሓዊዩ ክፍወስ ይኽእል እዩ እንተደኣ ደንጉዩ ግን ናብ ምዕዋል ይኹን ናብ ካልእ ከም ስለ ዝኽእል ተሳዕበይኑ ከቢድ ማለት እዩ ኣብ ሃገራዊ ሞኮስ ሆስፒታል ብርሃን ዓይኒ ብዝተገብረሎም መጥባሕቲ ካብ ዑረት ከም ዝደሓኑ ዝገለጹት ተገልገልቲ ኣብ ዝሃብዎ ርእይቶ ነፍሲ ወከፍ ዜጋ ንኹነታት ዓይንቱ ክከታተልን ካብ ሓደጋታት ክጥንቀቕን ዝኾነ ጸገም ዘጋጥሞ ድማ ናብ ትካል ጥዕና ኸይዱ ክምርመር ተላብዮም እንደ ሕክምና ቀዲምካ ክትከይድ ኣለካ ኣብ ገዛ አንክሽክሽ ኢልካ ክትተርፍ የብልካን ክንደይ ዊን ኣብ ገዛ ደይ ተርፊ በአርኮሎ ገይሩ ክኸደሉ እዩ ክነቁሕ እዩ ቆልዓ እዩ ክጾርየሉ ይኽእል ኢለናኒ ሳላ ምሁራት ግን ወደይ ዓይኑ ረኺቡ ማለት እዩ ዓይነይ ጸልሚት ነይረ ሓንቲ ዓይነይ ምርኣሲ ኢነ ነይረ ኣብዛ ገዛ እዚኣ ብርሃን ርኤ እወፅእ ኣለኹ ኣብ ንዞባ ናፋ ሃማመተ ኣብ ዝወደቦ ናይ 3 ኣዋርሕ ስልጠና ምርባሕ ደርሁን ስነ ቁጠባን ዝተሳተፋ 25 መንእስያት ደቂ ኣንስትዮ ተመሪቐን እተን ወርሓዊ 400 ናፋ እናተኸፍለን ብክልስ ሓሳብን ግብርን ዝሰልጠና ደቂ ኣንስትዮ ብምምሕዳራት ከባቢአን ዝተለለያ ኮይነን ኣብ ስራሕ ተዋፊረን ህይወተን ንኽመርሓ መበገሲ ዝኾነን ሞያ ከም ዝቐሰማ ኣብቲ ናይ ምምራቕ ስነ ስርዓት ተገሊጹ ኣማሕዳሪ ንዞባ ናፋ ኣቶ ያዕቆብ እድሪስ ኣብ ዝስምዖ ቃል ሰልጠንቲ ብዝቐሰምዎ ሞያ ዕድል ስራሕ ፈጢረን ንመዛንኡን ኣብነት ክኾና ብምዝኽኻር ምምሕዳር ንዞባ ከም ዝደጋገፈና ረዲዩ ኣብ ሰፊሕ ከባቢታት ንዞባ ባጽዕ ተዘርጊሑ ጠንቂ ርስሓት ኮይኑ ዝጸንሐ ወራሪ ገረብ ተምር ሙሳ ነበርቲ በብኸባቢኦም ተወዲቦም ዘካይድዎ ወፈራታት ስለዝተኣልየ ኣብ ሙሓስ ከባቢያዊ ጽሬት ዝምስገን ውጽኢት ተረኺብዎም ነበርቲ ንኤሪና ብዝሃብዎ ሓበሬታ እቲ መጓሓፍን መኸወሊ ጉሓፍን ኮይኑ ዝጸንሐ ወራሪ ኣግራብ ኣብ ጥዕናን ውሕስነትን ነበርቲ ኣሉታዊ ጽልዋታት ከም ዝነበሮ ብምጥቃስ ህዝቢ ተወዲቡ ብዝወሰዶ ስጉምቲ ዳርጋ ዝበዝሐ ከም ስለዝተኣልየ ጽሬት ከባቢኦም ክወሓስ ከም ዝኽኣለ ገሊጾም ከም ተምር ሙሳ ዝኣመሰሉ ወረርቲ ኣግራብ ኣብቲ ከባቢ ካልኦት ኣትክልቲ ከም ዘይስስኑ ዝገብሩን ዲልን ተረኺቦም መመሊሶም ዘስፋሕፍሑን ብምዃኖም ሓንሳብ ኣጥፊአዮም ኢልካ ዘዛንዩ ስለ ዘይኮኑ ንምጥፍኦም ብትግሃት ክስራሕ ከም ዝግባእ ኣረጋጊጾም ኣማሕዳሪት ምምሕዳር ከባቢ ባዶ 3 ወይዘሮ ድርት ገላይዶስ ብወገና ተረኺቡ ዘሎ ውጽኢት ሳላሓያል ውዳብን ተወፋይነትን ህዝቢ ትካላትን ሰራዊትን ምዃኑ ጠቒሳ ኣብ ዝቕጽል ንጥፈታት እውን ተሳትፎ ትካላት መንግስቲ ኣብ ምዕዋት ከባቢያዊ ጽሬት ብዝሓየለ መልክዑ ክድፍኣሉ ተላብያ ብሓሙሽተ ምምሕዳራት ከባቢ ዝቆመ ንዞባ ባጽዕ 30,000 ነበርቲ ኣለዎ
أبال مينستر عيون محبراو دحنتن قديم تقدالي أفورك بره غانغول تمال 24 تقمتي أب مبل 77 عامت عدميو بحمام تسويوم أبشان شعات 175 أب هزبا وحيلتات حرنة إيرترا استسلفة قديم تقدالي أفورك بره أبوان حرنة وقالسي أبستفلالي أهلوتات ودب دحرناتنا الدماء أب مينستر عيون محبراو دحنتن بستفلالي تصفحتات كساعلة مسواتو بنتفت نهزبون هاقرون زقلقل حربن يوم سو قديم تقدالي أفورك بره غانغول بعل حدارن أبو 4 ولوداتن يوم سنسرعات قبرو دما لوم 25 تقمتي ساعة 4 دحر قطري أما كان مقابر حربنياتات كتما دك محارة تفتسيموم مينستر عيون محبراو دحنتن بمسواتي قديم تقدالي أفورك بره غانغول استسمع مرير حزن ناقلتse نسدرا بيتو مقالستون مسارحتون صنعتي منه خبركم تعزبتنا سعب أهقراوي زياناتاتيو نمكتالكم كتكتسلو دقيمنا بخبرنا عدم لعلوي أزازي سراويت السودان جنرال عبد الفتاح البرهان لو معسران حمشتان تكمتي أملا السودان تصنع حصوص نايوان حدقا دنقاقي أويجوم جنرال البرهان تدحري ملاي سرعة البشر أمونغ سراويتن سيبيلاوي حبرة السابن السودان بستبس عسممع قويمو زنحة منغستاون بوليتيكاون مواقر السودان مالت نتي نصوز مرحو لألاوي بايتو السودان كمون بقدامي مينيستر عبد الله حمدوك زمرح زنبرة مساقاري منغست السودان كم زفرس بمحبار منيستراتن أم حدرت زوباتاتن كاب سرح كم مستقاليو أفليتهم علامات نايتي نسرعت البشير كابسلت أنزالية الصورة استحنقطو جنكا نولكاوي ربحاتاتهم زنكا سعوصو بوليتيكانياتات بسنك زلع علو فللين قجتن سودان أبحدقانيا درجة سلز بتحت سراويت سودان السقومتي كوسط كم استقدد زحبر جنرال البرهان نمنسيات زت أمر حدش الصوراوي بايتو خمسراتن منغستي موياويان قومن مخانو قليتهم بزي كازي حفشاو مرجع ورح حملة 2023 كم زكاير زحبره لعلواي أزازي سراويت السودان جنرال عبد الفتاح البرهان بوليتيكاويان سلفتات مدلاواتن كتصاففان مسارعن كم عراريان تلابيوم أب السودان نتي قويمو زنحل وعلاوي بايتو السودان مساقاقري منغستن بوليتيكاويان سلفتاتن بمدقاف تخطاتالي سلماو سلفتات نسومن مملاتا خكاد مغنايون يقتصل كمزولون يكال حلو شبراوي جوجل داعش نابت مال 24 تقمتي أبزوج حليتي أب كتما كامبالا أوغندا بيت مقبين استفدت مدقعة بومب ملو حلفنة وسيدهم بيت مدقعتي كل التسبات قتلون كلو سيات زركبهم شوعت كم زغسلو زحبرو تصابات قصر قدات كزايد كم زخل أميتهم علوم بريزيدنت يوغندا يويري موسيفيني أبزهابو غازيطاو مجلسي سلسة شبراويان ببلاستيكاوي مشفن استخوال بومبا تصاويدهم عبت بيت مقبي بمقداف نتمدقعت كم زفتسمو بمتكاز نفتسمتو أب تحت قوتتصر نموعال تعرتاتي كايد كمزلو أفليتهم أب أوغندا أب كلتشان 10 تنون شبراوي قجل الشباب حلافنة وصدلو مدقعت بوم بوحدو 74 سبات كمستواتلو الزكاريوم
መንግስት ደቡብ ሱዳን ኣብ ዝሓለፈ 3 ኣዋርሕ ኣብ ሰፊሕ ክፋልቲ ሃገር ዝተኸስተ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕን ምህማም መሬትን ዘጠቓለለ ሓደጋታት ብውሕዱ 100 ሰባት ከም ዝሞቱ ትማል 24 ጥቅምቲ ብወግዕ ኣፍሊጡ ሚኒስተር ሰብኣዊ ጉዳያት ደቡብ ሱዳን ፒተር ማየን ጉዲት ኣብ ዝሃቦ ጋዜጣዊ መግለጺ ተሓደጋ ድሕሪ 1960ታት ካብ ዝተመዝገበ ተመሳሳሊ ሓደጋታት እቲ ዝኸፍአ ምዃኑ ብምጥቃስ ኣሽዓት ስድራ ቤታት በትዕለቕልቕ ኣብ ዝተፈጥራ ደሴታት ብዘይ ሓገዝ ተዓቂቦም ከም ዘለዉ ሓቢሩ ልዕሊ 1 ሚልዮን ሰባት ብኣሉታ ተጸልዮም ምህላዎም ዝሕብር መንግስቲ ደቡብ ሱዳን ለበዳ ማይ ወለድ ሕማማት ዝለዓለ ስጋት ፈጢሩ ከም ዘሎ ገሊጹ ኣብ ተኣፋፊ ከባቢታት ዘለዉ ንምግዓዝ ጻዕርታት ይካየድ ከም ዘሎ እዩ መንግስቲ ደቡብ ሱዳን ሓቢሩ ዘሎ ኣብ ሃገራት ምብራቕ ኤውሮጳ መጠን ሓድሽ መልከፍቲ ሞትን ለበዳ ኮቪድ-19 ብኣሰካፊ ደረጃ ይዓርር ከም ዘሎ ተሓቢሩ ኣብዚ እዋን ብደረጃ ዓለም ዝለዓለ መጠን ሞት ካብ ዝምዝገበለን ዘሎ 5 ሃገራት እተን 3 ማለት ሩስያ፣ ዩክሬንን ሮማንያን ኣብቲ ዞባ ዝርከባ ምዃነን ዝተቐሱ ጸብጻባት ብጠቕላላ ኣብቲ ዞባ ጠቕላላ ቁጽሪ ዝተለኽፉ ናብ ልዕሊ 20 ሚልዮን ክብ ከም ዝበለ ገሊጾም እዚ ዝሕበር ዘሎ ኣብ ዝሓለፈ መዓልታት ኣብቲ ዞባ ብገምጋም ዕለታዊ 83700 ሓድሽ መልከፍቲ ከም ዝተመዝገበ ድሕሪ ምቅልውሕ እዩ ልዕሊ 400 ካብቲ ኣብ ሃገራት ምብራቕ ኤውሮጳ ዝተመዝገበ ሓድሽ መልከፍቲ ኣብ ሩስያ ምዃኑ እዮም ጸብጻባት ዝሕብሩ ነቲ ንሂሩ ዘሎ መልከፍትን ሞትን ንምቁጽጻር ስጉምቲ ክውሰድ ከም ዝኽእል ከጠንቅቕ ዝጸንሐ ምምሕዳር ከተማ ሞስኮ ካብ ምጅማር ናይ ሰሙን ብዘይካ ትካላት መሸጣ መሰረታዊ ሃለኽቲ ካልእ ኩሉ ትካላት ክዕጾ ትእዛዝ ኣመሓላሊፉሎም ምስ ምእታዊ ወቕቲ ዛሕሊ ምፉኻስ ጸኒዑ ዝጸንሐ ገዳታት ንመጠን ሓድሽ መልከፍቲ ካብ ዘንሃረ ቀንዲ ምኽንያታት ምዃኑ ዝሕበር እንተኾነ ሩስያ ኣብ እትርከበን ሓያሎ ሃገራት ዜጋታት ኣብ ትግባር ቃዕተታት ምክልኻል ናይቲ ለበዳ ብዘርእይዎ ዘለዉ ሸለልትነት ዝሰዓበ ምዃኑ እዮም ክኢላታት ጥዕና ዝገልጹ ዘለዉ መንግስቲ እስራኤል ንሽዱሽተ ዘይመንግስታውያን ማሕበራት ኣገልግሎት ዝህባ ትካላት ኣብ ዝርዝር ኣሸበርቲ ብምስፋር ኣብ ልዕሊአን እገዳታት ናይ ምጽናዕ ስጉምቲ ወሲዱ ሚኒስተር ምክልኻል እስራኤል ቤኒ ጋንትዝ ትማል 24 ጥቅምቲ ኣብ ዝሃቦ ጋዜጣዊ መግለጺ እተን ትካላት ሽበራውያን ኢሉ ምዝጠቐሶም ጉጅለታት ድልዱል ዝምድና ከም ዝጸንሐን ይኸሲሱ ርእሰ ምምሕዳር ፍልስጤም ነቲ ብመንግስቲ እስራኤል ዝተወስደ ስጉምቲ ህዝቢ ፍልስጤም ንዝረኽቦ ሰብኣዊ ድጋፍ ንምዕጋትን እስራኤል ኣብ ልዕሊ ፍልስጤማውያን እትፍጽሞ ግፍዕታት ከይስነድን ዝዓለመ ምዃኑ ብምግላጽ ኮኒንዎሎም እቲ ርእሰ ምምሕዳር ወሲኹ እቲ ብእስራኤል ዝተወስደ ስጉምቲ ንኣህጉራዊ ሕጋጋት ዝጥሕስ ምዃኑ ብምግላጽ መንግስቲ እስራኤል ነቲ ውሳኔ ከልዕል ምእንቲ ኣብ ኣህጉራዊ መጋባእያታት ከም ዝከራኸር ኣፍሊጡሎ آخرين إرهابيين. الشيء الثاني العمل في مجال حقوق الإنسان مش نزهة. والشيء الآخر إحنا مؤمنين بما نقوم به، لذلك لن نتراجع، لن نغلق، لن نطبق، لن نحترم هذا القرار. عربي وبرايفت نمبر، قلت له مين انت؟ شو اسمك؟ قال القناة الأولى. ኣብተን ካልኣይ ወርሑ ነትጉ እሳተ ጎመራን ምትፋእ ላቫን ተኸሲትለን ዘሎ ደሴታት ካናሪ ናይ እስፓኛ ሎም 25 ጥቅምቲ ተወሳኺ ነትጉን ዋሕዝን ኣጋጢሙ እዚ ሓድሽን ብርቱዕን ነትጉን ዋሕዚ ላቫን ብዝፈጠሮ ስጋት ልዕሊ 7,000 ሰባት ካብ ቤት ንብረቶም ከም ዝተመዛበሉ ተገሊጹ በቲ ካብ 19 መስከረም ጀሚሩ ዝነትጉ ዘሎ እሳተ ጎመራዊ እምባ ዛጊት ልዕሊ 900 ሄክታር ክህመኹ እንከሎ
ልዕሊ 2000 ኣባይቲ ሰፊሕ ሕርሻታት ባናናን ካልእ ትሕተ ቅርጽን ከም ዝዓነወ ጸብጻባት ይሕብሩ ነቲ ነድጉ እሳተ ጎመራን ዋሕዚ ላቫን ንምዕዛብ ናብ ተንደሴታት ናይ ዝጓዓዙ በጻሕቲ ቁጽሪ መመሊስ ይውስኽ ከም ዘሎ ኣብ ዝግለጸሉ ዘሎ እቲ ነድጉ ንንውሕ ዝበለ እዋን ክቕጽል ከም ዝኽእል እዮም ክኢላታት ምክትታል ትሕተ ምድራዊ ምንቅስቓሳት እስጳኛ ዝገልጹ ዘለዎም ኣብ ደቡባውን ማእከላይን ሸነኽ ቪየትናም ንተኸታታሊ መዓልታት ዝወቕዐ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕ ሰብኣውን ንዋታውን ክሳራታት ወሪዱ በቲ ን3 መዓልታት ዝወቕዐ ካብ 200 ክሳብ 500 ሚሊሜትር መጠን ዝናብ ዘስዓቡ ሓደጋታት ዕለቕልቕ ብውሕዱ ሓደ ሰብ ከም ዝሞተን ካልኦት 3 ዳህዮም ከም ዝጠፍአን ተገሊጹ እቲ ብርቱዕ ዝናብ ዝዓብለሉ ኩነታት ኣየር ኣብ ባሕሪ ደቡብ ቻይና ተኸሲቱ ዘሎ ትሑት ጸቕጢ ኣየር ዘስዓቡ ምዃኑ ዝጠቐሱ ሰብ መዚ ምክትታል ሚቴሮሎጂ ቪየትናም ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢታት ኩነታት ኣየር ስለ ዘሎ ክሳራታት ክዛይድ ከም ዝኽእል ሓቢሮም ኣለዉ ዝኸምዚ ኢሉ እንከሎ ኣብቲ ተኸታታሊ ሓደጋታት ባርዕ መሮር ዝተኸስተሉ ከባቢታት ክፍለ ሃገር ካሊፎርኒያ ናይ ሕቡራት መንግስታት ኣሜሪካ ብ24-25 ጥቅምቲ ብዝተኸስተ ብብርቱዕ ዝናብ ዝተሰነየ ህወብላ ሓደጋታት ዕለቕልቕን ምህማም መሬትን ብምስዓብ ንዋታዊ ዕንወት ኣውሪዶም ከም ሳዕቤን ናይቲ ህወብላ ኣብቲ ብባርዕ መሮር ብኸቢድ በኣሉታ ዝተጸሉ ከባቢታት ካሊፎርኒያ ሓደጋታት ምህማም መሬት ከም ዘጋጠመዮም ሰብ መዚ ሲቪላዊ ድሕነት ዝሕብሩ ዘሎም እቲ ብርቱዕ ዝናብ ዝተኸስተሉ ከባቢታት ኣብ ታሪኽ ናይቲ ክፍለ ሃገር ብዝወረዶ ዕንወት ኣብ ካልኣይ ደረጃ ዝስራዕ ብዲክሲ ዝፍለጥ ባርዕ መሮር ከቢድ ኣከባብያዊ ዕንወት ዝወረዶ ብምዃኑ ንሳዕቤናት ናይ ዝሓድሽ ባህርያዊ ሓደጋ ከም ዘኽብዶ ጸብጻባት ይጠቕሱ ክቡራት ተኸታተልትና ነዚ ሰዓት ዝተዳለወ ናይ ትግርኛ ዜና በዝተፈጺሙ ዳሕና ምስዩ